ምሸት ኣብ ደቡባዊ ክፋል ጀርመን ኣብ ፈደራላዊ ዞባ ባደን ቭርተንበርግ ሓደ 100 ተሳፈርቲ ሒዛ ኣብ ጉዕዞ ዝነበረት ባቡር ካብ መስመራ ስለ ዝወጸት ሰለስተ ሰባት ክሞቱ እንከለዉ፣ ትግራዋይ ወዲ ሕድር ስረ ካብ ታሪኽ ፍጹም ዘይተሳዕረ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጽአ እኒአኹ። ንሎማንቲ ዘለኹም ካብ ዝመጻኹ ቪድዮታት ንዓኹም ምሳኹም ዝናኒና ደስ ዝባሃሉ ቪድዮታት እኒሁ። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ እናገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝተሰመችኩም ላይክ እናገበርኩም ጀምሩ። ኣሕዋት እስኪ ንኽላ ቪድዮና። እስኪ ኣሕዋት ከም መጀመሪት ቪድዮና ክትኾን እስኪ ብዛ ዘላ ሓራም ይብለና ኣላ ሓንቲ፣ ከም ኮሜዲ ነገር እዩ እሞ ከም ደርፊ መሳሊ ይመስለን ተለይተሳሒተ። እስኪ እዛ ቪድዮ ሪና ንምለስ። ኣታ ዘን ሓራሙ ክደፍራ ስጋደይ፣ ዕድመ ትሕቲ 20 የብዕላ በርዝደይ፣ ሓሲኽን ተበልካስ ሕተቶም ወለደይ። ኣብዚ ሕዚ ሰዓት ማሕደጎ ምንም ኣይሰማዕኻይ። ግግም 18 ትለካ። ህዋ። ኣረ ሎማ 18 ተሪፊ ይወርድሎ እዮም ንታሕቲ 13፣ 14። ቴሌፎኖም ሃቢ እዛ ልበን ክትጠፍእ፣ ዓይነን ፈጠጥ ፈጠጥ ነገር ከይተምጽእ። ሕዝያስ፣ እዚያስ፣ ሕዚ ኣትሊስት በቃ 25፣ 26 ትገብር እያ። ብስነ ስርዓት። ሕዚ ክንደይ ዕድመ ክትልካ ግን 19 ኣትልካ። ሸላላላላ፣ ሸላላላሊ ላላል፣ ሸላላላላ፣ ሸላላላላ። ተጻሚዶም እዮም እኒኦ። ጽቡቕ ተጻሚዶም እዮም እኒኦ። ሓንቲ እዮም ሕዚ ሓሪፍ እዩ እኒኦ። እሺ፣ ንቕጽል። ወይ ጉድ፣ ወይ ሓራም። ጉድ ኢኽን ተምጽላኽን። እሺ። እስኪ እዚ ኸዓ ቪቪያን። ፓው! ቪቪያን ያኸ። ባይዘወይ እዚ ፕሮግራም እዚ፣ ልኾን ብቻ ብዙሓት ኣርቲስታት ናይ ኤርትራውያን ኮይኖም ተኣኪቦም ልኾነ ቻለንጅ እኒኦ ምናምን፣ ለቕርብዎ መደብ እዩ። ተተመችኩም ረይዎ። ኣነ ሓሪፍ እዩ ብግለይ ተመችኒ። ኣብ ቲክቶክ ቁርፅራፅ ምናምን ይመፀኒ ብኡታት የርዮ። እንታይ ኢሉ ገብሩ ንሕደግ እንዶ። ዘክሪ ሉለይ። እሺ፣ እሺ፣ ንቕጽል እስኪ። እስኪ ብዙ ኣሕዋት ማዘር፣ ፎቶ ክለዓላ ደልየን መስለን እንተዘይሳሒታ። እስኪ እታ ቪድዮ ንረኣያ እሞ ፎቶ ድዩ ቪድዮ ኣነ ብዙሕ ኣይተረደአኒ ርኢና ንመለስ። ትግራዋይ ወዲ ሕድር ስረ ካብ ታሪኽ ፍጹም ዘይተሳዕረ። ማዚያ፣ እዚኣ ኢለ። እንታይ እሞ ይግበራ እሺ? ትግራዋይ ወዲ ካብ ድሓረ ስክሪንሻት እያ ትገብራ ደልያ ምስሊ እንተዘይሳሒታ። ሕድር ስረ ካብ ቀደም። ይሞችኽን ማርያም። እሺ፣ እስኪ እዚ ኸዓ ሓንቲ ቪድዮ ኣላ፣ ከም መምሀሪት ነገር እያ። እስኪ እዛ ቪድዮ ርኢና ንመለስ። ኢድኩም ሓፍ ብምባል እዘን ኣብዚ ዘሎ ምልክት ኣብዚኣ ናይ ጫፍ ኢድኩም እስከ፣ ቸክ ግበሩ ሓንሳብ። ሕጂ ነዛ ቁጽሪ ሓደ ትውንኑ ከምዛ ናይ ቁጽሪ ሓደ፣ ኢድ ዘለኩም ሓያላት ሰባት ኢኹም፣ ጻዕራማት ኢኹም፣ ግን ስምዒታውያን ኢኹም። ከተፍቅሩ ነዊሕ እዩ ዝወስደልኩም፣ እንተፍቂርኩም ግን ነዊሕ ኣይኮንኹ፣ ኣነ ካብ ቁጽሪ ሓደ ኣይኮንኹ። እቲ ቁጽሪ ሓደ ተሃሊኹም ክትከዱ ትኽእሉ። ኣብ ፍቕሪ እሙናት ኢኹም፣ ዋዛ ግን ኣይርዳእኩምን ወይ እውን ኣይትፈትዉን። ኣብ ኣተሓዛ ገንዘብ ሕማቓት ኢኹም፣ ብዙሕ ገንዘብን የብልኩምን፣ ግን ጻዕራማት ኢኹም። ኣብዛ ቁጽሪ ክልተ ንኺድ። ከምዛ ቁጽሪ ክልተ ምልክት ግን እኮ ተመሳሳሊ እዩ ወደኒ ኣሕዋት። እስኪ እኔኩም ዲኻት? ኣነ የብለይ፣ ኣብ ሰለስተ የብለይ። ኣብዚ እኔኒ፣ ኣብዚ እኔኒ፣ ኣብዚ እኔ፣ ኣብዚ እኔ። እንታይ ልባል እዚ ሕዚ? እስኪ። ክትኢድ ዘለኩም ሰባት ርትዓውያን ኢኹም፣ ፍትሓውያን ኢኹም። ኣሃ፣ ኖ። ኣብዚ፣ ኣብዚ፣ ኣብዚ። ኣብዚ እና ኣብዚ ማለት እዩ። ሶሪ፣ ሶሪ። እሙናት ኢኹም እውን። ኣብ ፍቕሪ ብግብሪ ኢኹም ትኣምኑ። ከምዚ ሮማንቲክ ገለ ኣይትኣምኑን ኢኹም። ብግብሪ ደሪእኩም ኢኹም ትኣምኑ። ተቐያየሪ ባህሪ ናይ ሰብ ብጣዕሚ የሸግረኩም። ተቐያየሪ ባህሪ ኣይትፈትዉን ኢኹም። ብስምዒት እውን ኣዝኹም ዝበሰልኩም ኢኹም። ኣብ ትምህርቲ ሓያላት ኢኹም። ከምዚ ናይ ትምህርቲ ነገር ጽቡቕ እዩ ዝሰኻኹዓልኩም፣ ጽቡቕ ተቐባልነት ኣለኩም። ኣብ ኣተሓዛ ገንዘብ ሕማቓት ኢኹም። ኣብ ፍቕሪ እውን ተጎዳእቱ። ኒኹም ዶ ኣብ ፍቕሪ ተጎዳእቲ ኢኹም? ቁፅሪ 2 ማለት እዩ። ማት እዚአንስ ማዕረ ዝኾና እዚኣና እዚኣስ ማዕረ ዝኾና ኒኹም ዶ? ከምዛ ናይ ቁፅሪ 3። ኣነ ቁፅሪ 3 እያ። እሺ። ምልክት ኢድ ዘለኩም ከዓኒ። እሺ። ሮማንቲክ ኢኹም። Yes, sir. ኣብ ሮማንቲክ ኢኹም ትኣምኑ። ስምዒ ኣበይ እሞ እኒኣ? ኣበይ እሞ እኒኣ? ኣነ ሕዚ ኣብ ሮማንቲክ ይኣምን እያ። ግን የላይ። የላይ ሕዚ ኣብዚ ሕዚ ሰዓት የለን። እንታይ እሞ ይግበር? ስምዒታውያን ኢኹም። ግን ኣዚኹም ተነቀፍቲ ኢኹም። ብዛዕባ ዓሚቕ ናይ ፍቕሪ ወይ ዓሚቕ ዛንታ፣ ስቶሪ ነገር ብጣዕሚ ይስሕበኩም። ቀልጢፍኩም ትበኽዩ። ኣይንበኺ። እዚኣ ቀልጢፍኩም ኢኹም ትበኽዩ። ኣነ እንዴ፣ እዚኣ ናትና ይኾነት እዩ። ቀልጢፍኩም ኢኹም ትኹርዩ። ኣይ፣ ትዕግስቲ እኒና እዩ። ቀልጢፍኩም ኢኹም ከዓ ትሓርቁ። ግን መስሓቃት ኢኹም። ብገንዘብ ከዓ ሃፍታማት ኢኹም። ኣበይ እኒኦ እቲ ገንዘብ ሕዚ? ኣበይ እኒኦ? የለይ፣ እቲ ገንዘብ የለይ። ዋ። ወይ ጉድ ኣታ። ወይ ሳይነስ። ኢድኩም ሓፍ ብምባል እዘን ኣብዚ ወይ ዓሚቕ ዛንታ፣ ስቶሪ ነገር ብጣዕሚ ይስሕበኩም። ቀልጢፍኩም ትበኽዩ፣ ቀልጢፍኩም ኢኹም ትኹርዩ፣ ቀልጢፍኩም ኢኹም ከዓ ትሓርቁ። ግን መስሓቃት ኢኹም። ብገንዘብ ከዓ ሃፍታማት ኢኹም። ንነዊሓ ፍቕሪ ኣይትጸንሑን ኢኹም። ሓጺር ሓጺር ፍቕሪ እዩ ድብርሃኩም። ብስድራ ሕንቁቓት ክትኮኑ ኢኹም ትደልዩ። ናይ ስድራ ጉዳይ ኣዝዩ እዩ ዘገድሰኩም። ስለዚ ካበየኖት ኢኹም ንስኹም? ቁፅሪ 1 ዲኹም፣ ቁፅሪ 2 ዲኹም፣ ቁፅሪ 3? ኣነ ቁፅሪ 3 እየ። እስኪ ንስኻትኩም ከ ቁፅሪ ክንደይ ኢኹም? ቁፅሪ 3 ፅቡቕ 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 ነገር ሂቡና እዩ፣ ግን ሓደ ሓደ ነገር ለይስማዕመሉ ነገር ኣለኒ እዩ። ብቻ ይኹን። እስኪ ሓሳብኩም ከምኡ ላገለፅኩም። እስኪ እዚ ከዓ ሓንቲ ቪድዮ ኣላ ርኢና ንመለስ። ኣይረኽባይ። ዳዊት ሓወይ፣ ኣሜሪካ ምስ ከድካ ረሲዕኻኒ። ከመይ ኢለ ካብ ኤርትራ ክትመጽእ ከለኻ ባዕለይ ተቐቢለካ? ከምዚ ዲኻ ኣሜሪካ ከድካ ትርስዐኒ? በጣም ምንዋል ይውዕል ኣለኹ ዳዊት ሓወይ። ሕዚ እዚኣ እንታይ እያ ኣሕዋት? ማለት ሕዚ ጃጅ ምግባር ንሰብ ጽቡቕ ኣይኮነ እንድዩ፣ ግን እስኪ መልእኽቱ እንታይ እያ? ኣነ ኣይተረድአኒ ካብ መጀመርያ። ዳዊት ሓወይ፣ ኣሜሪካ ምስ ከድካ ረሲዕኻኒ። ከመይ ኢለ ካብ ኤርትራ ክትመጽእ ከለኻ ባዕለይ ተቐቢለካ? ከምዚ ዲኻ ኣሜሪካ ከድካ ትርስዐኒ? በጣም ምንዋል ይውዕል ኣለኹ ዳዊት ሓወይ። ክወስደካ እየ ኢልዎ ነይሩ ማለት እዩ። ሕደጉ፣ ከምኡ ይትብልዎም፣ ማለት ለይትወስድዎም እንተኾንኩም በቃ ክንወስደኩም ኢና ይትብልዎም። ሕዚ ሓውና ብተስፋ ሕዚ ኣብ ምንዋል ይውዕል ኣለኹ ይብላ። ዳዊት፣ እዛ ቪድዮ እዚኣ ተሪእኻያ ልብኻ ክበልዐካ እዩ ዝቆልዓ። ካብኡ ንስኻ ለ ናይ ሰበይ ትጸበ፣ ባዕልኻ እንደ ስራሕ እዩ። ምንዋሎ ሰሪሕኻ፣ በቃ ካብ ምንዋሎ ልዕል ዝበለ ስራሕ ጽባሕ ትሙክር ማለት እዩ። ካብኡ ጽባሕ ድሕሪ ጽባሕ፣ ጽባሕ ድሕሪ ጽባሕ፣ ከምኡ እናበልካ እዩ ዝዕበ እምበይ ብሓደ ግዜ እኮ የለይ ኢለ እየ ዝኣምን ኣነ። ናብ ሰብ ትጽበ የብልካ እዩ። ሰብ መቸም እግዚኣብሔር ብቻ እዩ እምበይ፣ ማለት ንሰብ ተኣማሚንኻ ኣሜሪካ ክኸድ እየ፣ ኣውሮፓ ክኸድ እየ፣ ምናምን ምናምን፣ ከምዚ ክሰርሕ እየ፣ ከምዚ፣ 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 ከምዚ ኢልካ ናብ ሰብ ምጽባይ ጽቡቕ ኣይኮነ እየ ልብል ኣነ ከም ሓሳብ። እስኪ ሓሳብኩም ኮመንት ግለጹ። ሕጂ ብቻ ጃጅ ንገር። እሺ፣ ናውፅእ እስኪ። ኣብዚ ከዓ እስኪ ዲኑ ሚኪ ይብላ። I love you, I love you, ሚኪ። I love you, ሚኪ። ፍቕሪ እኮ ሕማቕ እዩ ሓት። እሺ። ከይተረዳእኩ እያ ትናገረት ነይራ። ኣየ ዳያና። እሺ። እስኪ ነዚ ነገር እዚ መስለኒ ሚኪ መልሲ እዩ እኒኦ። እስኪ ሪናዮ ንመለስ። ምስ ጂኑ ተፋቲሕኩም ዲኹም? ናይ ብሓቂ ኸ ፍቑራት ዲኹም? ተገዲስካ መልሰለይ። ኣይተፋታሕናይ ማን። እኒኦ እዮም ብውሽጢ እዮም ዝውድእ ኣለዉ ነገራት። እሺ። ኣይተፋታሕናይ ብሓደ እኒና ኢና። ናይ ብሓቂ ኸ ፍቑራት ዲኹም ዝበልካዮ? ናይ ብሕሸት ፍቑራት ዝበሃል ሰሚዐ ይፈልጥ እዩ ማን። እና ኢና ናይ ብሓቂ ኢና ፍቑራት ኢና። ዋይ ኣነ ተኽለ ኣነ፣ ዋይ ኣነ ተኽለ ኣነ፣ ዋይ ኣነ ተኽለ ኣነ፣ እንታይ እየ ዝገብሮ ኣነ? ዳዊት ድሕሪ ዲያና ኣይቐንዖ እዩ። ማርያም ኣነ ብዙሕ ግዜ ይርእዮ ኣለኹ እያ። ድሕሪ ዲያና ብዙሕ ነገራት ኣይቐንዖ እዩ። ብዙሕ ነገር እዩ ተበላሽዎ። ምስኪናይ። እና ኣብኡ ንኾነ እዮም ናይ ባይዞይ ማርያም ብሬክኣፕ ተገይርካ ኦልረዲ ወዲእኻ እኒኻ ኸይዳ እኒኣሳ ንስኻ ላው ካሊእ ትኣትኒካ የፈጠነ የፈጠነ ላው ካሊእ በቃ ላው ካሊእ ትኣትኒካ እምበይ እዚ ተጎንቢሕኻ ምብኻይ ምናምን ምናምን ማለት ከምዚ ብደገ ኮይንካ ሃማል እንትን የኾነ እንዲ ግን በቃ ብልኻልናዮ መጠን ጥንክር ንብል እኒና ኢለ ይሓስብ ኣነ። ኣብ ፍቕሪ ክኾን ተሎ ክብድ እዩ እንዲ ብቻ እስኪ ንቐፅል። ብስክሪን ሓሊፎም በሉ ክርእይዋ ደልዮም። ዓቕሊ እንዳግበሩ ኮፍ ክብል እየ ጠጠው ኢለ እውን ኣይሓድርን እየ። ብጣይ እስኪ ንመረመ እንታይ ትገብር ኣላ? ኣንታ ዋላ ትሓርድ ትህሉ እዚኣ እኮ ጉዳይ ኣይኮነን። ንሓደ ይፈልጥ እኮ እዩ። ዋት ሸይና ኣላ መስለኒ። እንታይ ምሻል? ኣንተ ዳ ወልውልኬ ወልወልኬ ፋሕሻው ዓድጊ በረኻ ትመስል እየ በጃኺ ስለ ማርያም ይኹን ክትዛረቢ። ኣታ ኣነሲ ኣታ ብጻይ ካበይ ትኸፍል ሰብ ክመጽእ ከሎ ገ ዘድሕነ ኣታ ኣምላኸይ። ኣታ ብጾይ ባ ንዓኻ ዳነ እኮ ንዓኻ መስል ካልኣይ መወዳደሪ ኣለካ ከማኻ ኣለኹ ባ ናንተ ንዓኻ ዳ መወዳደሪ ኣለካ ክትብል። ስምዕና እንታይ ከዛ ገጽኪ ስኢልኪ ቀጻሊ በቃ ዘይተኣደነ ዘይትምጺኺ ትሓርእላ ዘይትቕየርካ እታ ገጽኪ። ኣታ ሕደግ እንዶ እዚ ኸዚ ቃል ኣይተውፅእ። እዋ ኣይተፈጥሮን ደንገጽ ኢላ ነገሩ ክቕየር። መከራ። እሺ ንቐፅል። ኣነ ኣበይ ክድግፎ ወፂአ ዘለኹ ምሳኻ ኣበይ ኮይነ ክድግፎ? እንታይ እዩ ኣበይ ኮይነ ክድግፎ? ኣብ ቲክቶክ ኮንካ ከምዚ ክትውዝዕ ዘለኻ። እዎ ንሱ ቁም ነገር እንጂ ቁም ነገር እቲ ስኻ ትገብሮ ሰብ እናገበረ እንታይ ልዕሌና እንታይ ሃጌርካ እስኻ እንታይ ወላ ሃጌርካ? ሓንቲ ኣነ ገበርኩን ኣነ ልዕለኻ እኮ ኣነ እኮ ወላ ሓንቲ ፊልም እኮ ኣነ ክርእየካ ከለኹ እኮ ብጻይ ስማዕ እሞ ብጻይ ዓርኪ ኣነ ነጢረ ኣነ ክረዲካ ኣነ ከምዚኣ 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 ዕላማ ኣላትኒ ተወዲኣ። ኣነ ከዓ ዕላማ ነጊረካ እኮ። ጽቡቕ እሞ ከምዚኣ ተኾንካ ስታይ ደኣ ናይ ቴም ተምጽእ ኣለኻ። ቴም ኮ ነዚ ዝኽፍሎ ጽናሕካ ኣይኽብርዎን እዮም። ኣይኽብርዎን እንድዮም። እሺ ንቐፅል እንዱ። ሰማዕካ ኣለኹ ኣታ እንታይ ድየ ክብለካ ደልየ ኣታ እታ ዓባይ ሓፍተይ እንድያ ኣፍቂረካ ዶ ገለ ገለ ኢላ ሓሚማትና ብፍቕርኻ በቃ። ኣበይ እያ ትቕመጥ? ኣበይ ሃገር ኣላ? የጋጥም እዩ ሓቂ ክኸውን ይኽእል እዩ። ደስ ኢሉ በቃ የጋጥም እዩ ሓቂ ከምኡ ይኸውን እያ። ሰማዕካ ኣለኹ ኣታ እንታይ ድየ ክብለካ ደልየ ኣታ እታ ዓባይ ሓፍተይ እንድያ ኣፍቂረካ ዶ ገለ ገለ ኢላ ሓሚማትና ብፍቕርኻ በቃ። ኣበይ እያ ትቕመጥ? ኣበይ ሃገር ኣላ? የጋጥም እዩ ሓቂ ክኸውን ይኽእል እዩ። ሊቨርፑል ኣላ። እንታይ ከዛረብ ዘለኻ? ብልቢ ዲኻ ኪያረ ክብረት ደራስነና እስከ። ናይ ብሓቂ። ጓል ክንደይ ዓመት ትኸውን ዓባይ ሓብትኻ ደኣ? ኣነ ሓቂ ክኸውን ይኽእል እዩ ክብረተይ። ናይ ብልቢ። እሞ እንታይ ጓል ክንደይ ዓመት ትኸውን? ሓቂ ክኸውን እዩ ክብረተይ። ዛዛዝ። ዕድመ ደኣ 22 ገለ። ወዲ ክንደይ ዓመት ዲኻ ንስኻ? ንሳ እንድሕር ዓባይ ሓብትኻ ዝኾነ ደኣ? ኣነ ኸኣ 19። 19? ኦ። እሞ እንታይ ድካ እሞኒ? ከመይ እሞኒ? ኣፍቂረ እንተጠማዓኒ ገለገለ ኢላ እዚ? እንታይ እሞኒ? ንስኻ ኣፍቂድካላ ዲኻ? ከመይ? ዋ፣ እስኻ ደኣ ስማዕ እስኪ መንግስቲ እኮ ኢኻ። እሞ እንታይ ኣኹረተይ? ኣራኽበኒ ምሳኻ ተሃሊኻ። እንታይ ገለ ስማዕ? ሓጉ እዩ። ለይቲ ገለ ትብርግግ ኮይና ለይቲ ገለስ በቃ ጣጣ ገለ ትብል ፍርቂ ለይቲ። ጣጣ ገለ ትብል በቃ እንታይ ክትዛረብ ዘለኻ? ተዋሪድና በቃ። ኣታ የለን ኣብዚ ገዛ ደይ ትብላ። ዋ፣ እቲ መደቀሲ እኮ ስእሊ ናትካ መሊኣ እያ ትዛረብ ዘለኻ። እንታይ ክትዛረብ ዘለኻ? ኪያሮ ዲኻ ደይ ማለት? ኪያሮ ባ እንጋጣ። ገለ ገለ መለ። ዋ፣ መደቀሲ። እዚ ገለስ እናትካ ገለ ኩሉ መሊኡ በቃ። ሓንሳብ ንሕና ዘይለጠፈስ። ኣይክኸውን ይኽእል እዩ ማለት እያ። ንሎ ሓራም ገለ መለ ከምኡ ዝውግዓ ገለ መለ ኣብ ሕማቅ ኩነታት ዘለዋ ብዙሓት ደቂ ኣንስትዮ ብልቢ ኣነ ዘይርዳኣለን ኮይነ እምበር ብዙሓት ደቂ ኣንስትዮ ኣለዋ። ማራ ሕማቅ ኩነታት ዘለዋ። ኣይነ ክብረተይ። ያ። ዋ፣ ፍርቂ ለይቲ ገለስ በቃ ደቂስና ገለ ኮንናስ ትምህርቲ ውዒልና ገለ ኢና ንመጽእ። ጣጣ ገለ ትብል። ተዋሪድና በቃ። ስእሊ ናተይ ሓንቲ ዘየለስ ልዕሊ እቶም ስእሊ መላእክትስ ናትካ ተለጢፎም። ሕዚ በቃ ጽቡቕ ምሸት ይግበሽ፣ በቃ ብስነ ስርዓት ማለት እዩ። ኣይ ጣጣ። ኣብዚ ኸዓ እስኪ ምስ መን መጽኤ ኢላ ኣነ ኣይሰማዕኹዋን። ረኺብክዮ እዚ ፌስታ ምስ መን መጺኺ? ምስ ማማ፣ ምስ ንእሽተይ ሓፍተይ ከዓ፣ ኦኬ፣ ምስ ናተይ ዓርከይ ኣብቲ ኣሎ። ዓርከይ? ዓርከይ? What? What the hell? መድኃኒዓለም ኣቦይ። ኣይ፣ በቃ ሓዲገዮ፣ ጸሎት ገብር ኢለ ነይረስ ሓዲገዮ። በቃ እሺ፣ ናጽር እስኪ። እንተሰሚዕኹም ሓሳብኩም ከመን እናገለጹም ናጽር። ኣብዚ ኸዓ እስኪ። ኣብ ዝቕጽል መራሕ ሃገረ ኤርትራ መን እዩ ክኸውን ትብል? ኣጨኒቑኪ? ቁሩብ ተተሓሳስበኒ። ተሓሳስበኪ ኣሎ? ዋላ ናይ ብሓቂ ኢኺ ዘይትፈልጥዮ። ኤርትራ ከም ዝመርሓ ጽባሕ ይኹን ዋላ። እወ፣ ካባኻ ካልኦት ክሰምዕ ደሊ። ስለዚ መንግስቲ ኤርትራ ንሃገራዊ ድሕነት ዋላ ቀይሕ መብራህቲ ክሰድድ። ንግሆ ተሲእኻ ስለ ተዛረብካ ኣብ ላይቭ ስትሪም፣ ንግሆ ስለ ትዛረብ፣ ተዓዲምካ መጺኻ ስለ ትዛረብ፣ ፖለቲከኛ ኣይኮንካ። What is your best? ኣበይ ኣሎ? ምን በልጻኻ? ኣርእየኒ። ሕቶ ኣለካ፣ ኪድ ኣብቲ ዕምቆት። ኣብቲ ዕምቆት ዘሎ ፖለቲከኛ ተነቁጦም ዘሎ ውሽጢ ዘሎ ሰብ ክዛረብ። ጨረር ክዛረብ ኣይኽእልን። መመርመሪት ግን ኣላትና። መርመሪት። ኢንግሊሽ ብላክ ቴስት። ኢንግሊሽ። እቲ ኣቀናጥብዎ ዋላ። ኣቀናጥባ ናይቲ ቆጽሉ ገለሲ። ኣጣልሲ ኣጣል። ልዕሊ ጤል እንዲሱ ዝጠጥብ። ኣጣል ተመሲጠን ገለ እየን ትሪኦ። ወዲ ሽዋ ንምንታይ ተፋቲሕካ? ስቴላ እዚኣ፣ ስቴላ፣ ነገ ስቴላ። ዘይሰተኸ ይኸውን። ወይ ጉድ፣ ኣታ ጉድ ከይንኩስ በላ። ብቻ እስኪ ሓሳብኩም ከምኡ እናገለጽኩም። እስኪ እዚ ከዓ ኣሕዋት ናይ መጨረሻ ቪድዮና ክኾን እስኪ ኣብዚ ዘሎ ቪድዮ ርኢና ንመለስ ክቡራት ተዓዘብቲ። ምሸት ኣብ ደቡባዊ ክፋል ጀርመን ኣብ ፈደራላዊ ዞባ ባደን ቭርተንበርግ ሓደ 100 ተሳፈርቲ ሒዛ ኣብ ጉዕዞ ዝነበረት ባቡር ካብ መስመራ ስለ ዝወጸት ሰለስተ ሰባት ክሞቱ እንከለዉ ካልኦት 41 ከኣ ብኸቢድ ቆሲሎም። እታ ባቡር ካብ ዚግማሪንገን ተበጊሳ ናብ ከተማ ኡልም እያ ትጓዓዝ ነይራ። ኣብ ሪድሊንገን ዝበሃል ቦታ ምስ በጽሐት ግን ካብ መስመር ሓዲድ ወጺኣ ሓደጋ ኣጋጢምዋ። ፖሊስ ጀርመን ጠንቂ ሓደጋ ክሳብ ሕጂ ብዝተገብረ ምጽራይ ኣብቲ ከባቢ ክዘንብ ብዝቐነየ ተኸታታሊ ዝናብ መሬት ብምህማሙ እታ ባቡር ካብ ሓዲዳ ከም ዝወጸት ይገልጽ። እቶም ግዳይ ሞት ዝኾኑ ሰለስተ መራሒ እታ ባቡር፣ ኣብታ ባቡር ኮይኑ ሞያ ዝመሃር ዝነበረ መንእሰይን ሓንቲ ጓል 70 ዓመት ተጓዓዚትን እዮም። ሎሚ ንግሆ እስኪ ኣሕዋት፣ እቲ ቪድዮ ከምቲ ዝሪኦኹሞ ዝመስል ሓሳብ እንተሃልይኩም ሓሳብኩም ኮመንት ክትገልጹ ትኽእሉ ኢኹም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገበርኩም፣ ፒስ ይመችኩም ደቂ ዓበይቲ።